ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልኩም አናሁም ሰላህ ዲኔ ሎም ድማነዝ ማዓልት ዝኾነ ህይወት ቃል ክንካፈሊና ሎም ንካፈሎ ቃል ንእግዚአብሔር ንስኻ ምዕቆቤኻ ዝብል ሰብ ዝብል እዩ ክብርና አምላክ ንአምላክ መጸግዐይ ኢኻ ኢሉ ድዛረብ ሰብ ኣብ ህይወቱ እንታይ ዓይነት ናብራ ይነብር ሪኹም እግዚአብሔር መጸግዐና ክኸውን ይኽእል እዩ እግዚአብሔር ጽላል ህይወትና ክኸውን ይኽእል እዩ እቲ ሕቶ ግን ንሕና ከምትሱ ዝኾነልና ኢኻ ኢልና ንዛረብ ዲና ኣይንዛረብን ገለገለ ሰባት እግዚአብሔር ኣብ ህይወቶም መጸግዐዎም እዩ እሶም ግን ኣምላኽ መጸግዐየ እዩ ዝብል ዘረባ ካብ ኣፎም ስለ ዘይወፅእ እግዚአብሔር መጸግዐዎም ምዃኑ ኣብ ህይወቶም ኣይረአይን እዩ እቲ ኣምላኽ ዝኾነልካ ክትብሎ ከለኻ እዩ ኣብ ህይወትካ ከምኡ ኮይኑ ክረአ ድጅምር ስለዚ ነቲ ኣምላኽ ዝኾነሎም ኣብ ህይወቶም ድእውጁ ሰባት እንታይ ዓይነት ናብራ ከም ዝነብሩ ረእይዎ መፅሓፍ ቅዱስ ኣብ መዝሙር ዳዊት 91 ከምዚ ይብል ካብ ጥቕሲ 9 ጎይታይ ንስኻ መዕቆብየ ኢኻ ኢልካ ኢኻ እሞ ንልዑልሲ መፀጊዕኻ ስለ ዝገበርካዮ እከይ ዘበለ ኣይክረኽበካን ስቓይ እውን ኣብ ድኳንካ ኣይክቐርብን እዩ ኣብ ኩሉ መገድኻ ክሕልውኻ ንመላእኽቱ ክእዝዘልካ እዩ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣእዳዎም ክጸሩኻ እዮም ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግጽ ኢኻ ኣጥቢቑ ስለ ዘፍቀረኒ ከናጉፎ ንስመይ ስለ ዝፈለጦ ከልዕሎየ ክጽውዐኒ ኣነ እውን ክምልሰሉ ብጸበባ ምስኡ ክኸውን ከናጉፎን ከኽብሮን እየ ነዊሕ ዕድመ ከጽግቦ መድሓነይ እውን ከርእዮ እየ ብጣዕሚ ዝገርም እዩ ክጅምር ከሎ ኣብ ጥቕሲ 9 እንተደኣ ሪኢኹም እሞ ጎይታይ ንስኻ መዕቆብየይ ኢኻ ኢልካ ኢኻ እሞ ሪኢኹም እግዚኣብሔር መዕቆብ እዩ ነገር ግን እሱ ድማ ነቲ ኣምላኽ ዝኾነሉ ኣምላኸይ ከምዚ ኢኻ ንዓይ ኢሉ ብኣፉ ኣውጂ እዩ ምኽንያቱ ኣምላኽ ንዝኾነልና ንሕና ድማ ብኣፍና ክንእውጆ ከለና ብኻልእ ኣዘራርባ ንእመኖለና ማለት እዩ ምኽንያቱ ምእማን ኣብ ኣፍና ስለ ዝኾነ ነቲ ኣምላኽ ዝኾነልኪ ነቲ ኣምላኽ ዝኾነልካ ኣምላኸይ ንዓይ መዕቆብየ ኢኻ ኣምላኸይ ንዓይ ዋልታ ኢኻ ኣምላኸይ ንዓይ ሓይለይ ኢኻ ኢልኩም ክትዛረቡ ከለኹም ነቲ ኣምላኽ ዝኾነልኩም ኣብ ህይወትኩም ከም ዝግለጽ ትገብርዎ ኣለኹም ስለዚ እቶም እግዚኣብሔር መዕቆብየይ ኢኻ ዝብሉ ሰባት እቶም ንኣምላኽ ጸግዐይ ኢኻ ዝብሉ ሰባት ቀዳማይ ኣብ ህይወቶም እንታይ ረአ ተዳ ኢልኩምኒ እከይ ዘበለ ኣይረኽበካን እዩ ሪኢኹም ኣሕዋት እከይ ዘበለ ንህይወትኩም ማእሲ ደልዩ ድስእና ንድሕሪ ኢልኩምኒ ብቓል ኣፍኩም ይኹም ንህይወትኩም እከይ ደበለ ከም ድስእነኩም ትገብርዋ ብኸመይ ኣምላኽ ዝኾነልኩም ኮንካለ ኢኻ ኢልኩም ብምዝራብ ንኣብነት እግዚኣብሔር ናይ ህይወትና ዋልታ እዩ እንተ ደኣ ዝኾነ ዓይነት ካሃርመኩም ንህይወትኩም ድመፅእ ነገር ኣምላኽ ዋልታኹም ኮይኑ ከምዚ ሃርመኩም ክኸውን ትደልዩ እንተ ደኣ ኾንኩም ኣብዚሕኩም ኣምላኽ ዋልታኹም ምዃኑ ክትዛረቡለኩም ብኣፍኩም እግዚኣብሔር ዋልታ እዩ ክፉእ ዘበለ ኣይረኽበንን እዩ ሪኢኹም ብዙሓት ክርስትያናት ድሽገሩ ዘለዎ ኣምላኽ ምስኦም ስለ ዘየለ ኣይኮነን ሽግሮም ዳኣበይ እንድሕሪ ኢልኩምኒ ነቲ ኣምላኽ ምስኦም ዝኾነ ምዃን ብኣፎም ስለ ዘይዛረብዎ ስለ ዘይእውጅዎ ስለ ዘይደግምዎ እዩ ትሽግር ስለዚ እቲ ኣብ ህይወቱ ንእግዚኣብሔር መዕቆብየኻ እንዳበለ ዝኸይድ ሰብ ቀዳማይ እቲ ሰብ እቲ ንፀበባ ንሽግር ህይወቱ ክትስኣን ትጅምር ፀበባ ደሊ ክስእኖ ይሽምር ክፉእ ነገር ደሊ ክስእኖ ይጅምር ምኽንያቱ ንኽፉእ ነገር ንርከብን ንስኣንን ብኣፍና ኢና ብኣፍካ ንህይወትካ ክፉእ ነገር ከምዘይረኽባ ክትገብራ ትኽእል ኢኻ በዛራርባኻ ድማ ንኽፉእ ነገር ህይወትካ ከም ትርከብ ክትገብራ ትኽእል ኢኻ ቀፂሉ እንታይ ኢሉ ስቓይ እውን ኣብ ድንኳንካ ኣይቀርብን ኢሉ ርኢኹም ናብ ድንኳንና ማለት ናብ ናይ ህይወትና ድንኳን ናብ ናይ ህይወትና ቤት ነገራት ከኣትውን ከይኣትውን ድውሰኑ በዛራርባና እዩ እቲ ንእግዚኣብሔር መዕቆብየ ኢኻ ኢሉ ኣፉ ድዛረብ ሰብ ናብ ድንኳኑ ናብ ህይወቱ ናብ ቤቱ ስቓይ ኣይኣትውን እዩ ንምንታይ ትፈልጡ ሕዋት ናብ ህይወትና ዝኣቱን ካብ ህይወትና ዝወፅእን ነገር ብኣፍና እዩ ኣፍና ማዕፆ ኮይኑ የእቱ ኣፍና ማዕፆ ኮይኑ ከ ኣይወፅእ ስለዚ እቶም ንኣፎም ንሰናይ ነገር ምዝራብ ወይ ድማ ነቲ ኣምላኽ ንህይወቶም ዝኾነ ምዃን ድደግሙ ሰባት ኣብ ህይወቶም ስቓይ ዘበለ ክፉእ ነገር ዘበለ ክኣቱ ኣይፍቀዶን እዩ ብኻልእ ኣዘራርባ ኣምላኽ ዝኾነልካ ብኣፍካ ትደግሞ እንትኾንካ ካብ ኣምላኽ ዘይኮነ ነገር ናብ ህይወትካ ናብ ድንኳንካ ናብ ቤትካ ንኸይኣቱ ማዕፆ ተዓፅወልኻ ማለት እዩ
ኢየሱስ ጎይታ እዩ ቀጭሉ ከምዚ ኢሉ ኣብ ኩሉ መንገዲ ኻ ድማ ክሕልውኻ ንመላእኽቱ ክእዝዘልካ እዩ መላእኽቲ እግዚኣብሔር እኳ ንገዛእ ርእሶም ምስ ቃል ኣፍና እዮም ክሰርሑ እንተ ደኣ ቃል ኣፍና ደይምቾኦም እንተ ደኣ ኮይኑ ክሰርሑ እንዳደለዩ ከለውን ምስራሕ ክንከልኦም ንኽእል ኢና ገለገለ ሰባት ካብ ኣፎም ዝወፅእ ቃል ንመላእኽቲ ኣብ ሂወቶም ብሓይሊ ኣክቲቭ ዝገብር እዩ ገለገለ ሰባት ግን ካብ ኣፎም ዘውፅዎ ቃል መላእኽቶም እኳ ክሰርሑ እንዳደለዩ ምስራሕ ድኽልክል እዩ ምኽንያቱ ካብ ኣፍና ዝወፅእ ቃል ምስ መንፈሳዊ ዓለም ብጣዕሚ ርክብ ኣለዎ ሪኢኹም ኣምላኽ ዝብለኩም ትብሉ እንድሕርኩምኩም መላእኽቲ ንናይ እግዚኣብሔር ቃል ጥራሕ ምእዛዝ ስለ ድፈትዉ ኣምላኽ ዝብሎ ክደግሞ እንድሕር ጀሚርካ ንኣፍካ ክእዘዙ ከይጅምሩ ምኽንያቱ ኣብ ኣፍካ ዘሎ ቓል ናትካ ኣይኮነን ናይ ኣምላኽ እዩ ስለዚ መላእኽቲ ድማ ንናይ ሰብ ቃል ደይኮነ ንናይ ኣምላኽ ቃል እዮም ዝእዘዙ ስለዚ ናይ እግዚኣብሔር መላእኽቲ ኣብ ሂወትና ኣክቲቭ ንክኾኑ ኣምላኽ ዝበሎ ንበል ምሳኹም እየ እንተይልና ምሳና እዩ ንበል ሓይልኹም እየ እንተይሉና ሓይልና እዩ ንበል ኢየሱስ ጎይታ እዩ ኣብ ኩሉ መንገድኻ ክሕልውኻ ንመላእኽቲ እውን ክእዝዘልካ እዩ እሞ እግርኻ ብእምኒ ከይትዕንቀፍ ኣብ ልዕሊ ኣእዳዎም ክፀሩኻ እዮም ሪኢኹም ኣሕዋት ኣብ ሂወትና ዝኾነ ይኹን ዓይነት ነገር መፂእ ዕንቅፋት ንኸይገብረልና ኣብ ትሕቲ ፅኑዕ ሓለዋን ደገፍን ከምናኣቱ ዝገብረና ኣምላኽ ዝብለና ክንደግም እንተጀሚርና እዩ ቀፂሉ ግን ከምዚ ኢሉ ኣብ ልዕሊ ኣንበሳን ተመንን ክትከይድ ሽደን ኣንበሳን ገበልን ክትረግፅ ኢኻ ብኻልእ ኣዘራርባ ኣምላኽ ዝብሎ ትብሉ እንተደኣ ኾንኩም ኣብ ልዕሊ ኩሎም ሓይልታት ክትረግፁ ትኽእሉ ኢኹም ኣብ ልዕሊ ኩሎም ናይ ጸልማት ኣሰራርሓ ክትረግፁ ትኽእሉ ኢኹም ማንም ዓይነት ሓይሊ ኣይሓልፈኩምን እዩ ንምንታይ ተተባሃለ እግዚኣብሔር መዕቆብየ እዩ ኢልኩም ኢኹም እያ እግዚኣብሔር መዕቆብየ እዩ ኢልካ ኢኻ እሞ እዚ ኩሉ ኣብ ሂወትካ ክኽተለካ እዩ ኢየሱስ ጎይታ እዩ ኣፀቢቑ ስለ ዘፍቀረኒ ኸናግፎ ንስመይ ስለ ዝፈለጦ ኸልዑለየ ክፅውዐኒ ኣነ ውን ክምልሰሉ ብፀበባ ምስኡ ክኸውን ከናግፎን ክኽብሮን ነዊሕ ዕድመ ኸፅግቦ መድሓነይ እውን ከርእዮ እየ ስለዚ እኳ እዩ መዝሙር ዳዊት 27 ክዛረብ ከሎ ኣምላኸይ ብርሃነይን ሓይለይን እዩ ካብ መንዳኣየ ዝፈርሕ ሎሚ ኣምላኽካ ዝኾነልካ ከም ዝኾነልካ ብኣፍካ ድገሞ እሞ ብሓቂ ንኣምላኽካ ኣብ ህወትካ ክትርአኢኻ ስቕ ተይልካ ስቕ እንተይልክ ግን ዝኸውን ነገር የለን ኣምላኽ ምሳኻ ኣሎ ነገር ግን ናብቲ ኻልኣይ ስቴፕ ሕለፍ እስኻ ኣምላኽ ምሳኻ ከም ዘሎ ብኣፍካ ኣውጆ ኣምላኽ ዝበለካ ብኣፍካ ኣውጆ ኣምላኽ ዝበለኪ ብኣፍካ ኣውጅዮ ምኽንያቱ ኣብ ህወትኪ ዝሰምር ነገር ካብ ኣፍኪ ዝወፅእ ቃል እዩ ኣምላኽ ሰማይ ይባርኽኩም ሎሚ ናይ ዕድመ ክቕርበልኩም ንጎይታ ናይ የሱስ ክርስቶስ ኣብ ሂወትኩም ወሲንኩም ደይተቐበልኩም ሞ እዚኣ መዓልቲ ምድሓን ተጠቀሙላ ናይ ፅባሕ ናትኩም ኣይኮነትን ኣብያ ኣለኹም ኣይትፈልጡን ኢኹም ሎሚ ንጎይታ ተቐበልዎ እቶም ዝወሰንኩም ዛፀሎት ጸልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለይ ከም እተሰቕለ ዕዳይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ከም ዝተንስአ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ካብዛ መዓልቲ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብእምነት ይቕበለካ ኣለኹ ኣሜን ኣምላኽ ባርኩም እዚኣ ዝወሰንኩም በዚ ብታሕቲ ዘሎ ፌስቡክን ቴሌፎንን ፀሓፉልና ኤስኤምኤስኩም ጌርኩም ክንሕግዘኩም ኢና